ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ መራሕቲ ምብራቕ ሱዳን ንመንግስቲ ናይ ክልተ መዓልቲ ዕድል ምሃቦም፣ ዶክተር ደብረጽዮን ብዛዕባ ምንስሓብ ሓይልታት ትግራይ ዝሃቦ ሓድሽ መብርሂ፣ ኣብ መቐለ መጥቃዕቲ ድሮን ምገጣሙ፣ ኣብ ኣዲስ ኣበባ ዝተገብረ ሰላማዊ ሰልፊ፣ ቻይና ብዛዕባ ደገፍ ንኢትዮጵያ ዝሃበቶ መግለጺ፣ ኣሜሪካ ሩስያ ኣብ ዩክሬን ከይተጥቅዕ ምጥንቃቓን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ምብራቕ ሱዳን ዝርከብ ላዕለዋይ ቤት ምኽሪ መሪሕነት ቤጃ፣ መንግስቲ ነቲ ናይ ምብራቕ ሱዳን ናይ ሰላም ስምምዕ ዳግማይ ግምት ክገብረሉ ናይ ክልተ ሰሙን ዕድል ሂቡ። እቲ ቤት ምኽሪ ሎሚ ዕለት 5 ታሕሳስ ኣውጺእዎ ኣብ ዘሎ መግለጺ፣ መንግስቲ ነቲ ብዛዕባ ምብራቕ ሱዳን ዝተገብረ ናይ ሰላም ስምምዕ ዳግመ ግምት ክገብረሉ እንተዘይኮይኑ ድማ፣ ደጊሙ ነቲ ኣብ ምብራቕ ሱዳን ኣብ ወደባዊት ከተማ ፖርት ሱዳን ዝርከብ ወደብ ክዓጹን ከምኡውን ካብቲ ወደብ ዝወጹ ጽርግያታት ክዓጹ ከም ዝኾነ መጠንቀቕታ ብምሃብ፣ ንመንግስቲ ሱዳን ናይ ክልተ መዓልታት ዕድል ሂቦም ኣለዉ። እዚ ኣብ ምብራቕ ሱዳን ኣብ መሪሕነት ዘሎ ናይ ቤጃ ቤት ምኽሪ መራሕቲ፣ ወላ እውን ነቲ ብዛዕባ ምብራቕ ሱዳን ዝተገብረ ስምምዕ ዳግማይ ግምት ክግበረሉ ሓቲቱ እንተሎ፣ ካልኦት ኣብ ምብራቕ ሱዳን ዝርከቡ ኣብ ናይ ጁባ ስምምዕ ዝፈረሙ ግና፣ እቲ ስምምዕ ዝኾነ ይኹን ለውጢ ከይግበረሉ እዮም ዝቃወሙ። እዞም ናይ ቤጃ መራሕቲ ቅድሚ ሕጂ እውን ምስ መንግስቲ ምስምማዕ ስኢኖም፣ ቀዳማይ ሚኒስትር ዓብደላ ሓመዶክ ካብ ስልጣን ክእለ ኣለዎ ዝብል ቅድመ ኩነት ብምቕማጥ፣ ካብ ዕለት 17 መስከረም ክሳብ ዕለት 31 ጥቅምቲ ወደብን ካብቲ ወደብ ዝወጽእ ጽርግያታትን ዓጽዮም እዮም ነይሮም። ሕጂ ድማ ነቲ ዝሓትዎ ዘለዉ ቅድመ ኩነት ክማልኣሎም ድሕሪ ዘቕረብዎ ሕቶ፣ ብምኽትል መራሒ ልኡላዊ ቤት ምኽሪ ሱዳን፣ ከምኡ ድማ ንቕልውላው ምብራቕ ሱዳን ክፈትሕ መሪሕነት ዝተቐበለ ሕሜቲ ብዝበሃል ሽም ዝፍለጥ መሓመድ ሓምዳን ዶግሎ፣ ክልተ ሰሙን ዝኸውን ናይ 15 መዓልታት ዕድል ክህቡ ድሕሪ ዘቕረቦ ሕቶ፣ እዚ ናይ ቤጃ ቤት ምኽሪ ሕጂ ነዚ ናይ ክልተ ሰሙን ዕድል ሂቡ እዩ፣ ሕቶታቱ ግቡእ መልሲ ምስ ዘይረክብ ወደብ ክዓጹ ምዃኑ ኣጠንቂቑ ዘሎ። ፕሬዚደንት ክልላዊ መንግስቲ ትግራይ ብመንገዲ ናይ ትግራይ ቴሌቪዥን ብዛዕባ ሕጂ ኣብ ዝተፈላለየ ግንባራት ዘሎ ብወገን ወተሃደራውያን መራሕቲ ትግራይ ኣንፈት ናይ ምስትኽኻል ውሳነ ዝተባህለ፣ ብወገን መንግስቲ ፈደራል ድማ ደፊእናዮም ዝተባህለሉ ኩነታት ኣመልኪቱ ሂብዎ ኣብ ዘሎ መግለጺ፣ እቲ ውሳነ ብዘተን ዲፕሎማስን ብዝተገብረ ጸቕጢ ዝተወሰነ ውሳነ ከም ዘይኮነ፣ ህዝቢ ትግራይ ዘይፈልጦ ስምምዕ ከኣ ከም ዘየለን እዩ ተዛሪቡ። ዶክተር ደብረጽዮን ወሲኹ፣ ቅድሚ ሕጂ እውን ኣብ ዘቕረብናዮ ቅድመ ኩነት ናይ ተኹሲ ጠጠው ብምባል ነቲ ብሕቡእ ዘተ ግበሩ ዝብል ነጺግናዮ ኢና። እቲ ሓደ ሰላም ዝደሊ እንድሕር ኮይኑ ግልጺ ይግበር ኢልና ኢና። ብሕቡእ ተራኸቡ ተባሂልና ነጺግና ኢና። እዚ ውሳነ ናይ ባዕልና ውሳነ እዩ። ምእንቲ ረብሓ ህዝቢ ትግራይ ዝተገብረ ውሳነ እዩ። እቲ ትጽቢት ኣዲስ ኣበባ ምእታው እንከሎ ነዚ ውሳነ ምውሳድና ከቢድ ክኸውን ይኽእል እዩ። ግን ዝተዓራረ ኣሎ ኢልና ስለ ዝኣመንና ንዕኡ ምትዕርራይ ክንገብር ወሲንና። ኣቐዲምና ዘይነገርናሉ ምኽንያት ከኣ እቲ ውሳነ ወተሃደራዊ ምንቅስቓስ ብምዃኑ እዩ። ስለዚ ከኣ እቲ ውሳነ ክትግበር እንከሎ ኢና ነቲ ውሳነ ኣፍሊጥና። ኣብዚ እዋን እቲ መድረኽ ናይ ከቢድ ውግእ መድረኽ እዩ ዘሎ ብምባል፣ እዚ ሕጂ ሓይልታት ትግራይ ገይሮሞ ዘለዉ ምስሓብ ብናይ ባዕሎም ውሳነ እምበር ብዲፕሎማስያዊ ጸቕጢ ወይ ስምምዕ ዝተወስደ ከም ዘይኮነ ተዛሪቡ። ካልእ ምስዚ ኲናት ብዝተሓሓዝ ድማ ሎሚ ኣብ ከተማ መቐለ ናይ ድሮን መጥቃዕቲ ከም ዝተፈጸመ ወሃብ ቃል ሓይልታት ትግራይ ጌታቸው ረዳ ሓቢሩ። ኣብቲ ዝነበረ መጥቃዕቲ ከኣ ኣብ ልዕሊ ሰብን ንብረትን ጉድኣት ከም ዝወረደ ኣባል ፈጻሚ ስራሕ ህወሓት ፕሮፌሰር ክንዳያ ሓቢሩ ኣሎ። ጌታቸው ረዳ ብተወሳኺ ኣብ መግለጺኡ፣ ሓይልታት ትግራይ ኣብ ኩሉ ግንባራት ኣብ ውግእ ተጸሚዶም ከም ዘለዉ ድሕሪ ምዝራብ፣ ብሰሜን ይኹን ደቡብ ዘለዉ ጸላእትና ምቅላሶም ክንቅጽል ኢና ክብል ጽሒፉ ኣሎ። ኣብ ኢትዮጵያ ዘሎ ኲናት ጌና ይቕጽል ኣብ ዘለወሉ እዋን፣ መንግስታውያን ማዕከናት ዜና ኢትዮጵያ ተወለድቲ ክልል ትግራይ እዮም ዝበለኦም በሽሓት ዝቑጸሩ ዜጋታት ኣብ ኣዲስ ኣበባ ኣንጻር ህወሓት ዝቐንዐ ሰላማዊ ሰልፊ ገይሮም ብምባል ኣቃሊሐን። ኣብቲ በተን ማዕከናት ተዘርጊሑ ዘሎ ዝተፈላለየ ምስልታት ከኣ እቶም ህዝቢ ዝተፈላለየ ናይ ተቓውሞ ጭርሖታት ሒዞም እዮም ተራእዮም ዘለዉ። ነዚ ተቓውሞታት ብዝምልከት ድማ ብወገን ናይ ትግራይ ነጠፍቲ ይዝርጋሕ ኣብ ዘሎ ጸብጻባት፣ እቶም ዜጋታት ብግዴታ ኣብቲ ሰላማዊ ሰልፊ ክሳተፉ ተገይሮም ብምባል እውን ተቓውሞታት ይረአ ኣሎ። እዚ ከምዚ ኢሉ እንከሎ ድማ ቻይና ሕጂ እውን ኣብ ጎኒ ኢትዮጵያን ህዝባን ከም ዘላ ገሊጻ። ኣምባሳደር ቻይና ኣብ ኢትዮጵያ ዝኾነ ዛው ዚሂያን፣ ቻይና ንህዝቢ ኢትዮጵያ ዘለዋ ደገፍ ድሕሪ ምግላጽ፣ ናይተን ክልተ ሃገራት ምሕዝነት ዘይብተኽ ተሪር ከም ዝኾነ ሓቢሩ፣ ምብጻሕ ሚኒስተር ወጻኢ ጉዳይ ቻይና ናብታ ሃገር ከኣ ነዚ ዘመስከረ ምዃኑ ተዛሪቡ። እዚ ኣምባሳደር ብተወሳኺ፣ ቻይና ኣብ ውሽጣዊ ጉዳያት ኢትዮጵያ ዝግበር ምትእትታው ከም እትቃወምን ምቅዋማ ክትቅጽል ከም ዝኾነትን፣ መንግስቲ ኢትዮጵያ ከኣ ውሽጣዊ ጉዳያት ክፈትሕ ዓቕሚ ከም ዘለዎ እምነት ከም ዘለዎም ሓቢሩ። ፕሬዚደንት ኣሜሪካ ጆ ባይደንን ፕሬዚደንት ሩስያ ቭላድሚር ፑቲንን ብዛዕባ እታ ዓቢ ወጥሪ ዓሲልዋ ዘሎ ዩክሬን ዝመጽእ ሰሉስ ብቪድዮ ክዘራረቡ ምዃኖም ተፈሊጡ። ኣብዚ ሰሙን ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ሩስያ ኣብ ልዕሊ ዩክሬን መጠነ ሰፊሕ መጥቃዕቲ ንምፍጻም ከም ዝተለመት ዘርኢ መረዳእታ ኣሜሪካ ከም ዝረኸበት ገሊጹ ነይሩ እዩ። ሩስያ ብወገና ናይ ምጥቃዕ ኮነ ናይ ምውራር ሓሳብ ከም ዘይብላ ድሕሪ ምግላጽ ነቲ ሓሳብ ውዱቕ ክትገብር እንከላ፣ ዩክሬን ግና ሰራዊታ ብዝለዓለ ደረጃ ተበርትዕ ከም ዘላ እያ ከሲሳ ነይራ። ወሃቢት ቃል ዋይት ሃውስ ጄን ሳኪ ብቐዳም ኣማስዩ ኣብ ዝሃበቶ መግለጺ፣ ፕሬዚደንት ጆ ባይደን ኣብ ጉዳይ እቲ ሩስያን ዩክሬንን ዘዳውብ ከባቢታት ዘሎ ወተሃደራዊ ምንቅስቓስን ከምኡ ድማ ኣሜሪካ ንግዛታዊ ሓድነት ዩክሬን ዘለዋ መርገጺ ከፍልጥ ምዃኑ ኣብሪሃ። መንግስቲ ዩክሬን ብወገኑ ሩስያ ኣብ ከባቢ ዶብ ዕጥቂ ዝሓዙ ተሽከርከርትን ኤሌክትሮኒካዊ መሳርሒ ኲናትን ከምኡ ድማ ኣስታት 94,000 ወተሃደራት ኣጸጊዓ ከም እትርከብ ከሲሳ ኣላ። ሩስያ ኣብ 2014 ግዝኣት ክሬምያ ካብ ዩክሬን ምስ ኣሕደገት ልዑል ቁጽሪ ዘለዎ ኣጽዋርን ሰራዊትን ናብቲ ከባቢ ክተጸግዕ ንመጀመርታ እዋን እዩ። ሚኒስተር ምክልኻል ዩክሬን ጸብጻባት ድሕነት ብምጥቃስ ሩስያ ኣብ ወርሒ ጥሪ መጥቃዕቲ ክትፍጽም ተዳልያ ከም ዘላ እዩ ተዛሪቡ። እቲ ሕጂ ዝረአ ዘሎ ወተሃደራዊ ምንቅስቓስ ሩስያ ነቲ ኣብ መንጎ ኣሜሪካን ሩስያን ዝጸንሐ ዝሓርፈፈ ርክብ ናብ ወጥሪ ከይወስዶ እውን ተሰጊኡ ኣሎ። ባይደን እቲ ብሩስያ ከይፍጸም ብዙሓት ዝሰግእዎ ዘለዉ ተግባር ኣጸጋምን ፈታንን ክኸውን ክገብሮ እየ ክብል ንፕሬዚደንት ፑቲን ኣጠንቂቑ። ኣሜሪካዊ ውሩይ ጋዜጠኛ ቴሌቪዥን ክሪስ ኩሞ ኣመሓዳሪ ከተማ ኒውዮርክ ንዝነበረ ሓዉ ኣብ ዝቐረበሉ ክሲ ገበን ጾታዊ ምትንኻፍ ንምክልኻል ሓጊዙ ተባሂሉ ካብ ሲኤንኤን ተባሪሩ። ሲኤንኤን ኣብዚ ውሳነ ክበጽሕ ዝኸኣለ ጋዜጠኛ ክሪስ ኩሞ ኣብ ገበን ክሲ ሓዉ ንዝነበሮ ተሳትፎ ብዝምልከት ተወሳኺ መረዳእታ ምርካቡ ስዒቡ ከም ዝኾነ ኣፍሊጡ ኣሎ። ኣመሓዳሪ ከተማ ኒውዮርክ ዝነበረ ኣንድሪው ኩሞ ካብ ዓቀብቲ ሕጊ ኣብ ልዕሊ ሰራሕተኛታት ጾታዊ ምትንኻፍ ፈጺምካ ዝብል ክሲ ምስ ቀረበሉ ዝሓለፈ ዓመት ወርሒ ነሓሰ እዩ ካብ ሓላፍነቱ ብገዛእ ፍቓዱ ዝወረደ። ነቲ ሕጂ ብሲኤንኤን ተወሲዱ ዘሎ ስጉምቲ ኣመልኪቱ ወዲ 51 ዓመት ጋዜጠኛ ክሪስ ኩሞ ኣብ ዘውፅኦ መግለጺ ውሳነ ሲኤንኤን ከም ዘሕዘኖን ምስቲ ትካል ዝነበሮ ጻንሒት ብከምዚ ኩነታት ክዛዘም ድልየት ከም ዘይነበሮን ተዛሪቡ። እቲ ጋዜጠኛ ካብ 2013 ጀሚሩ ምስ ሲኤንኤን ክሰርሕ ዝጸንሐ ኮይኑ ካብቶም ኣዝዮም ዝፍለጡ ኣቕረብቲ ዜና ሓደ እዩ ነይሩ። ኣብ ዝሓለፈ ዓመት ዝተኻየደ ምርጫ ኣሜሪካ እውን ኣብ ቅድሚት ኮይኖም ካብ ዝመርሑ ጋዜጠኛታት ሓደ እዩ ነይሩ። መግለጺ ሲኤንኤን ከም ዝብሎ ክሪስ ኩሞ ፖለቲከኛ ሓዉ ካብ ዝቐረበሉ ገበን ጾታዊ ምትንኻፍ ንምክልኻል እንታይ ተሳትፎ ከም ዝነበሮ ንምጽራይ ኣዝዩ ፍሉጥ ናይ ሕጊ ትካል ቆጺሩ እንከሎ፣ እዚ ሕጋዊ ምርመራ ኣብ ዝካየደሉ ዝነበረ እዋን ኣብ መንጎ ሓድሽ ሓበሬታ ከም ዝረኸበ ገሊጹ እዩ እቲ ትካል ሜድያ ነዚ ክውስን ከም ዝተገደደ ዝሓበረ። ክሪስ ኩሞ ሓዉ ካብቲ ዝተመስረቶ ክሲ ናጻ ክወጽእ ብድሕሪት ኮይኑ ሓጊዙ ዝብል ሓበሬታ ካብ ዝስማዕ ጀሚሩ ካብ ስራሕ ተኣጊዱ ድሕሪ ምጽናሕ እዩ ሕጂ ጉዳይ ስድራ ቤቱ ከም ዘቐድምን ነቲ ፖለቲከኛ ዝገበሮ ሓገዝ ስነ ምግባር ጋዜጠኛታት ዝጥሕስን ከም ዝኾነ ተገሊጹ እዩ ካብ ስርሑ ተባሪሩ ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።